ጨንፈር ሚኒስትር ሕርሻ ዞባ ጋሽበርካ አመላእቲ ዞባን ዝካየ ዘሎ ናይ ምግራብ መደባት ንምድንፋዕ ኣብነታዊ ስራሕ ንዝተግበሩ ሓምላይ ክለባትን ውልቀ ሰባትን ብሽክሌታታትን ተደፋእቲ ዓረብያታትን ብመሃባ ተባቢዑ ዕላማ ናይቲ መደብ ሓምላይ ኣከባብን ምፍጣር ንዝካየ ጻዕርን ምሕያል ምዃኑ ዝጠቐሰ ኣብ ጨንፈር ሚኒስትር ሕርሻ ዞባ ጋሽበርካ ተጸዋዒ ሃብቲ ገረብን እንስሳ ዘገዳምን ኣቶ ተኸስተ ክፍለ ማርያም ብዝተፈላለየ ምኽንያታት ንዝበረሰ ኣግራብ ብምትካ ኣከባብን ኣብ ንቡር ንምምላስ ኣብ ዝካየ ዘሎ ጻዕሪ ውልቀ ሰባት ሓምላይ ክለባት ማሕበራትን ካልኦት ትካላት መንግስትን ዝወስድዎ ተበግሶ ዘተባብዕ ውጽኢት ይርከቦ ከም ዘሎ ብምልካት እቲ ናይ ምትብባዕ መደብ ነቶም ጽቡቕ ስራሕ ድፊኢት ዝፈጥር ንኻልኦት ድማ ተመሳሳሊ ተበግሶ ክወስዱ ዝድርኽ ምዃኑ ኣብርሂቡ አቶ ተኸስታስ ዒቡ አብያተ ትምህርቲ ሳግም ፈንቅል ዱታ ፍትሒ ሰላም ዳዕሮ ፌስቲቫል ለምለም ሰቲ ተበግሶ ስኒት ማዕድን ጀሃንን ጉርጉሕን ካፕተን ሓምላይ ክለባት ብመቋም ኣብ ምግራብ ደሓን ዝሰጎማ ምዃንን ጠቂሱ ኣብቲ ናይ ምግራብ መደብ ንኡድ ተበግሶ ዝወሰዳ አብያተ ክርስቲያንን መሳጊድን ከም ዘለዋ ብምሕባር ካልኦት አብያተ ትምህርትን ትካላትን ተመሳሳሊ ተበግሶ ክወስዳ ኣዘኻኺሩ ወከልቲ ሓምላይ ክለባት ብወገኖም እቲ ናይ ምግራብ መደብ ብኣድማዕነት ንኽቕጽል ጨንፈር ሚኒስትር ሕርሻ ዞባ ጋሽበርካ ጸረ ዝተፈላለዩ ሕማማትን ባልዕትን መድሃኒት ከዳሉ ከምኡውን ምስ ከባቢኦም ዝሳነዩ ዓይነታት ፈልሲ ገረብ ከቕርብን ብምትሕስሳብ ኩለን ኣብያተ ትምህርቲ ነቲ ናይ ምግራብ መደብ ቀዳምነት ይበን ክሰርሓሉ ተላቢዮም